إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ተኸታተልቲ ሬድዮ ኤረና፣ ኸመይ ትቕንዩ? ኣብዚ ሎሚ ቅነ ንኹሎምቶም ብስም ደገፍትን ተቃወምትን ዝፍለጡ ኤርትራውያን ኣገዲሱ ዝቐነየ ኣርእስቲ፣ እቲ ህቡብ መስራትን መራሕን ህዝባዊ ግንባር ዝነበረ፣ ምጂ 15 ብዝፍለጡ ናይ ለውጢ መቓልስቱ ካብ ስርዓት ህግደፍ ዝተኣለየ ኣቶ መስፍን ሓጎስ፣ ብዛዕባ እቲ ዝበሎ ህዝቢ ኤርትራ ካብ ኢሳያስ ኣፈወርቂ ንላዕሊ ጸላኢ ስለ ዘይብሉ፣ ዋላ ምስ ወያነ ሓቢሩ ክሰርሕ ፍቓደኛ ምዃኑ ዝገለጸሉ ምርኩስ ዝገበረ ነበረ። እዚ ጉዳይ እዚ ካብ ብሂል ዝህቡብ መራሒ ውልቀ ሰብ ናብ ፖለቲካዊ ምንቅስቓሳትን ውድባትን ኣበርኽ ኣቢለ መርገጺኦም ሓቲተዮም ነይረ። ህዝባዊ ምንቅስቓስ ይኣክል ሕቡራት መንግስታት ኣሜሪካ፣ ህዝባዊ ምንቅስቓስ ይኣክል ጽላል ካናዳ፣ ህዝባዊ ምንቅስቓስ ይኣክል ዓባይ ብሪጣንያ ወኪሎም ንሎሚ ሰለስተ ኣጋይሽ ኣለውኒ። ፖለቲካዊ ውድባት ግን ካልእ ግዜ ክቐርቡ ስለ ዝሓተቱ ንሎሚ ካብቲ መደብ ወጺኦም ኣለዉ። ኣቶ ልኡል ዘውዴ ካብ ሕቡራት መንግስታት ኣሜሪካ፣ ኣቶ ኣብርሃም ተኪኤ ካብ ካናዳ፣ ኣቶ ዳንኤል ወልደትንሳኤ ካብ ዓባይ ብሪጣንያ ናይ ሎሚ ኣጋይሽ እዮም። ክትከታተሉ ብኽብሪ ዕድመኩም። እዚ ድምፂ ራድዮ ኤረና እዩ። ምሳይ ኣብ መስመር ቴሌፎን ዘሎ ኣቦ ወንበር ባይቶ ይኣክል ሕቡራት መንግስታት ኣሜሪካ ኣቶ ልኡል ዘውዴ ካብ ሳንታ ኣንቶኒዮ ቴክሳስ ሕቡራት መንግስታት ኣሜሪካ እዩ። የቐኒየለይ ኣቶ ልኡል ዘውዴ፣ ፈቓደኛ የቐኒየለይ ሓረጎ። ክብረት ይሃበለይ። ከምቲ ኩልና ክንከታተሎ ዝቐነና ንብዙሓት ኤርትራውያን ሒዝዎም ዝቐነየ ርእስቲ ብዛዕባ ምስ ወያነ ኮንካ ዝግበር ኣንጻር ህግደፍ ዝግበር ቃልሲ ቁኑዕ እዩ ኣይቁኑዕን ዝብል ርእይቶታት ናይ ውልቀ ሰባት ነይሩ እሞ፣ እቲ ጉዳይ ካብ ጉዳይ ውልቀ ሰባት ሓሊፉ ብደረጃ ፖለቲካዊ ምንቅስቓሳት ዘለኩም ርእይቶ ክሰምዕ ስለ ዝደለኹ እየ። እታ ሕጂ ንጹር መልሲ ካባኹም ዝጽበያ ዘለኹ ኣቶ ልኡል፣ እቲ ንስኻ ትመርሖ ባይቶ ይኣክል ሕቡራት መንግስታት ኣሜሪካ ኣብዚ ምስ ወያነ ዝምድና ይገበር ዶ ኣይገበር ዝብል ክትዕ ዘለዎ መርገጺ ብንጹር ክትገልጸለይ እየ ደልየ እሞ ዕድል ክበካ እየ። ኣነ እውን የመስግን ሓረጉ ንዝሃብክኒ ዕድል፣ የቐንየለይ ይብል። ብምቕጻል ነቲ ኩሉ ትገብርዎ ዘለኹም ጻዕሪ ኸኣ ኣዝየ ከመስግን ይደሊ። ኣብዚ ቀኒ ዘሎ ኣርእስቲ ምናልባት ምስ ወያነ ንዝግበር ቃልሲ ኣንጻር ስርዓት ህግደፍ ከመይ ክንሪኦ ኣለና ወይ ቁኑዕ እዩ ኣይቁኑዕን እዩ ብዝተፈላለየ መገዲ ሰባት በብመገዶም እዮም ዝትንትንዎ። ኣብዚ ትንታነ እዚ ብቐዳምነት እቲ ስርዓት ከመይ ገይሩ ሃኒጽዎ ኣሎ ነቲ ስነ ኣእምራዊ ኣቀራርጻ ናይ ህዝብና ምርኣይ ኣገዳሲ እዩ። ብኻልኣይ ነገር ከኣ ንሕና እንታይ ክንገብር ኢና ንቃለስ ዘለና? ምስ መን ኮይንና ኸ ክንቃለስ ይግብኣና? መቓልስትና ንብሎም ሓይልታት ከመይ ዝበሉ እዮም ኢልና ምርኣይ እውን ወሳኒ ነገር ኮይኑ ይርድኣኒ። ሕጂ መጀመርያ ካብ መጀመሪኡ ትሒዙ ክስርሓሉ ዝጸንሐ እቲ ኣንጻር ወያነ፣ ልኡኻት ወያነ፣ ናይ ወያነ ዕሱባት ገለ ዝበሃሉ በቲ ስርዓት ክፍኖ ዝጸንሐ፣ ሕጂ እውን ጠቕሊልና እቲ ኣብኡ ዘሎ ባይታ ክንፍትሾ ዘይደሊ ጸላኢ ኣለና። እዚ ጸላኢ እዚ ዝዘርኦ መልእኽትን ዝነዝሖ ቤላቤለውን ወረን ነቲ ኣእምሮ ናይ ህዝብና ኣብ ሓዲግ ኣቐሚጥዎ ኣሎ። በቲ ዝምድና መጺና ክንሪኦ ከለና ግን ምስ ወያነ ክንዛመድ ከለና ንረብሓ መን ኢና ንሕና ክንዛመድ ዘለና? ወይስ እንተዘይተዛሚድና ኸ እንታይ ጉድለት እዩ ክመጽእ ዝኽእል ዝብል ነገር ምርኣዩ ኣገዳሲ መስለኒ። ሕጂ ሓደ ዝምድና ክትገብር ከለኻ ንረብሓ ናይቲ ሓደ ወገን ኢልካ ትገብሮ ዝምድና ኣይኮነን። ወይ እውን ንሱ ጥራሕ ንኽጥቀመልካ ኢልካ ትገብሮ ዝምድና ኣይኮነን። እቲ ዝምድና ትምስርቶ ኣብ መትከላትካ መሰረት ዝገበረ እዩ። ኣብ መትከላትካ መሰረት ዝገበረ ኸኣ ኣብቲ ቦታ ዘሎ ኩነታት ነቲ ትገብሮ ቃልሲ ብኸመይ ይሕግዞ ወይ ብኸመይ ኣበርክቶ ህልዎ ኢልካ ትገብሮ ነገር እምበር፣ እቲ ነገር እዩ እምበር ናይቲ ካልእ ወገን ጽግዕተኛ ኮይንካ ትገብሮ ዝምድና ኣይኮነን። ኩሉ ግዜ ዝምድና ኣብ ሓበራዊ ረብሓታት ይምርኮሱ። ናይ ሓባር ጸላኢ ስጋብ ዝሃለወና ወያነ ንባዕሎም ሓደ ረብሓ ክህልዎም እዩ። ንሕና ኸኣ እቲ ስርዓት ክንቃለስን ነቲ ስርዓት ክነውድቕን ኢልና ስጋብ ዝሓሰብና ኣብቲ ዝግበር ዝምድና ናህና ረብሓ ክህልወና እዩ ማለት እዩ። ስለዚ ክልቴና ንነናይ ገዛእ ርእስና ሚቹዋል በነፊት ወይ ከዓ ሕድሕዳዊ ረብሓ ንኽነማልእ ክንብል እቲ ዝምድና ግድን ክንፍትሾ ኣለና። ሕጂ ዝምድና ክንብል ከለና ብወያነ ጥራሕ ክንዕኩን የብልና። ኣብ ከባቢና ካልኦት ሓይልታት ኣለዉ። መንግስቲ ሱዳን ኣሎ፣ መንግስቲ ጅቡቲ ኣሎ። እቲ ከባቢ ዘለዉ ሓይልታት ብምሉእ ክብፅሑ ከም ዘለዎም ንኣምን። ባዕሉ እቲ ሕጂ ምስ ኢሳያስ ኮይኑ ዝሰርሕ ዘሎ ማእከላይ መንግስቲ ናይ ኢትዮጵያ እውን ኣብ ሓደ እዋን ኣንፈቱ ክቕይረሉ ናብ ዝኽእል ኩነታት ክነምጽኦ ከም ዘለና ንኣምን። ስለዚ ብኸምዚ መሰረት እዚ ሕጂ ምስ ወያነ ዝምድና ይሃሉ ዶ ኣይሃሉ ዝበሃል ነገር፣ ኣብ ዝምድና ሓባራዊ ጸላኢ፣ ነባሪ ጸላኢ ወይ ነባሪ ፈታዊ ዝበሃል ነገር የለን እዩ። ኣብ ሓደ እዋን ጸላኢ ነይሩ ክኸውን ወይ ኣብ ሓደ እዋን እቲ ህዝቢ ኤክስፔክት ዘይገበሮ ነገር ገይሩ ክኸውን ይኽእል። ኣብቲ ኣገዳሲ ዝኾነ እዋን ከኣ ንረብሓኻን ንዓወትካን ኢልካ ስጋብ ዝኣመንካሉ እቲ ዝምድና ክህሉ ኣለዎ ዝብል እምነት ኣለና። ንኣብነት ከም ሓደ ፖለቲካዊ ምንቅስቓስ ብሽም ዋን ኔሽን ዝፍለጥ ኣብ ዝዘርግሕዎ መግለጺ፣ ቅድሚ ሕጂ ብተደጋጋሚ ተፈቲኑ ዝፈሸለ እዩ፣ ንኤርትራዊ ረብሓ ዘገልግል ኣጀንዳ እውን የብሎምን፣ እቲ ሓድሽ ነገር ስለ ተፈጥረ እዩ ዝብል ዝተፈልየ ርእይቶ ዘለዎ ኣሎ እሞ፣ እንታይ እዩ መልስኹም? እቲ ቅድሚ ሕጂ ተደጋጋሚ ተፈቲኑ ዘይተዓወተስ፣ ሕጂ እንታይ ሓድሽ ነገር ስለ ተረኽበ እዩ ከም ብሓድሽ ከም ኣርእስቲ ተላዒሉ ዘሎ? ነቲ ዘሎ ኩነታት ብግቡእ ሚዛን ክነቐምጦ ኣለና ካብ ዝብል ሓሳብ እንተዘይኮይኑ፣ እቲ ባይቶ ብንጹር ምስ ህወሓት ወይ ምስ መንግስቲ ክልል ትግራይ ዝገበሮ ዝምድና ኣሎ ኢለ ኣይኮንኩን ዝገልጽ ዘለኹ። ብንጹር ግን እቲ ዘሎ ኩነታት እቲ ግቡእ ገምጋም ተገይርሉ፣ እቲ ንረብሓሉን ዘይንረብሓሉን ነገር ፈትሽና፣ እቲ ሉዓላዊ ግዝኣት ናይ ሃገርና ኣብ ግምት ብዘእተወ መገዲ፣ ንዕኡ ብዘይተንክፍ መገዲ፣ ንዕኡ ብዘይተናኾል መገዲ፣ እቲ ክንገብሮ ዘለና ዝምድናታት ክንገብር ከም ዘለና ንኣምን እየ ዝብል ዘለኹ። ምናልባት ዝተፈላለዩ ሓይልታት ዝተፈላለየ ትርጉም ክህብዎ ይኽእሉ እዮም። ከም ዝበልክዮ ብትኽክል ኣይሰማዕኳን፣ ግን ከኣ ዋን ኔሽን እንድሕር ደኣ ቅድሚ ሕጂ ተፈቲኑ ዝነበረ እዩ፣ ዓወት ኣይተረኽቦን፣ ብሕጂ እውን ዋላ ሓንቲ ለውጢ ኣይክህልዎን እዩ ዝብል እምነት ኣለዎም ኮይኑ፣ እሱ ናቶም ገምጊሞም ዝበጽሕዎ ነገር ክኸውን ይኽእል። ኣነ ብመገደይ ግን ቅድሚ ሕጂ እንታይ ይብሎ፣ ቅድሚ ሕጂ ንዘይምዕዋቱ ንሕና ባዕልና እውን ጠንቂ ኢና ዝብል እምነት ኣለኒ። ሕጂ ኣብዚ ክብሎ ዝደሊ ናይቲ ባይቶ እምነት ዘይኮነ፣ እቲ ባይቶ ሽዑ ስለ ዘይነበረ፣ ካብ ተመኩሮይ ክሪኦ፣ ካብ ዝነበረኒ ሕሉፍ ኩነታት ክሪኦ ከለኹ ግን፣ ኩሉ ደንበ ተቃውሞና ኣብ ምፍንጫል እምበር ኣብ ሓድነት ኣይሰርሕን ነይሩ። ኣብኡ ዝጥቀስ ርእይቶ፣ ኣብቲ ምፍንጫል ኢድ ነይርዎም፣ ኤርትራዊ ሓይሊ ንኢሳያስ ዝትክእ ኤርትራዊ ሓይሊ ንኸይፍጠር ብኣውራጃን ብብሄራትን ይመቓቕልዎ ነይሮም ዝብል ነቐፌታ ይቐርቦም እዩ። ብዛዕባ እዚ መልሲ ኣለካ ድዩ ወይ ትፈልጦ ነገር ኣሎ ድዩ? ሰባት ብብዙሕ መገዲ ክትንትንዎ ክእሉ እንድዮም። ናቶም ኢድ እዩ፣ ንሶም እዮም ምስራሕ ከሊኦምና፣ ንሶም እዮም በታቲኖምና ዝብል ናይ ኢትዮጵያ ፖለቲካዊ መትከል ካብ ቀደሙ ኣብቲ ናይ ብሄራዊ ኣካልላ ዝተመርኮሰ መንግስቲ እዩ ነይርዎ። ንሳቶም ኣብቲ ኣቃውማ ናይቲ ውድባትና ከመይ ክኸውን ኣለዎ ንዝብል ነገር ባዕሎም ክውስኑልና ኣይክእሉን እዮም። ንሕና ግን ከም ኤርትራውያን ሓይልና ጠርኒፍና፣ ተወዲብና፣ ሰሪሕና እንተንኸውን፣ ንሶም ከፍርሱና እውን ኣይምኸኣሉን። ዋላ እንተደለዩ እውን ከፍርሱና ኣይምኸኣሉን ዝብል እምነት ኣለና ኣነ። ንኣብነት፣ ሓጻር ኣብነት ክንወስድ እንተኾይንና፣ እዚ ባይቶ ናይ ሃገራዊ ባይቶ ዝበሃል ክምስረት ከሎ፣ ብዙሕ ኤርትራዊ ገንዘቡ ኣውጺኡ፣ ግዜኡ ከፊሉ፣ ገለ ኣቢሉ፣ ብብዙሕ መገዲ መስዋእቲ ገይሩ ኣብ ኢትዮጵያ ከይዱ ሓደ ዓቢ ትካል ኣቑሙ። እዚ ትካል እዚ ብሰንኪ ፎሎ ኣፕ ናይ ገዛእ ርእሶም ናይቶም ተቃወምቲ ሓይልታት እዩ ኣብ ዲስፋንክሽናል ናብ ምዃን በጺሑ። ተመሊሱ ካልኣይ ጉባኤ፣ ሳልሳይ ጉባኤ እንዳበለ ሕጂ ዝኸይድ ዘሎ። ሕጂ እውን ብግቡእ ይሰርሕ ኣለዎ ዶ ኢልና እንድሕር ገምጊምናዮ ካልእ ኮይኑ፣ ኣብቲ ሽዑ እዋን ግን ምስቲ ዝነበረ ኩነታት ክትሪኦ፣ እቲ ኣብኡ ዝነበረ ረስኒ ክትሪኦ፣ እሳቶም ብዝግባእ ኢንቨስት ገይሮም ሓደ ዓቢ ትካል ክምስረት ከም ዘለዎ ተገይሩ እዩ። ግን ከኣ እቲ ናይ ባዕልና ስጥመት ስለ ዘይነበረ ክጠቅም ኣይከኣለን፣ ክሰርሕ ኣይከኣለን። ስለዚ እቲ ፎልት ናህና መሊስና ንኻልእ ኤክስተርናላይዝ እንድሕር ደኣ ንገብሮ ኮይንና፣ መሊስና ኣብ ካልእ ነገር፣ ማለት ኣብ ዘየዕውተና ነገር ክንቅጽል ንኽእል ኢና። ኣብ ከምዚ እሳቶም ክጻወትዎ ዝነበሮም ተራ ኸ ነይሩ ዶ ንዝብል ነገር፣ ምናልባት ልክዕ ከምዚ ናይ ህግደፍ ዝገብሮ፣ ህግደፍ ሕጂ ኣብ ኢትዮጵያ እቶም ምስ በልጦም ተቃወምቲ ባጀቶም ክኢሉ፣ ታዕሊሞም ክኢሉ፣ ስጋብ እቲ ስትራተጂ ኣውጺኡ ናይ ምስዳድ ስራሕ እዩ ዝሰርሕ ነይሩ። ኣብ ህወሓት ከምኡ ዝበሃል ነገር ኣይነበረን። እዚ ዝኾነሉ ምኽንያት ከኣ በቲ ሓደ መዳይ እተን ውድባት ባዕለን እውን ኢዶም ክእትውለን ኣይደልዩን እዮም። በቲ ካልእ መዳይ ጉዳይኩም እዩ ዝበሃል ኣበሃህላ ከኣ ነይርዎም ንሳቶም። ንስኻትኩም ጉዳይኩም እዩ፣ ናይ ሃገርኩም ጉዳይ ቃልስኹም እዩ፣ ተቓለሱ፣ እዝን እዝን ክንገብር ኢና ኢልኩም ፕላን ኣውጽኡ፣ ንሕና እቲ ዝሕገዝ ነገር ክንሕግዘኩም እዮም ዝብልዎም ነይሮም። ስለዚ ብኸምዚ መልክዑ ክንሪኦ ከለና፣ ምሉእ ብምሉእ ወያነ ድዩ ኣፍሪስወን እንድሕር ኢልና ነዘን ውድባት ኣይኮናን እየ ዝብል፣ ናይ ባዕልና ድኻም እዩ እቲ ቀንዲ ፋሕፋሕ ኣቢሉና ዘሎ ዝብል እምነት ኣለኒ። ሕጂ ብንጹር ምእንቲ ክንዛረብ ኣቶ ልኡል፣ እቲ ክግበር ዝድለ ዘሎ ምትሕግጋዝ ፖለቲካዊ ድዩ፣ ወታደራዊ ድዩ፣ ኦር ኩሉ ዓይነት ምትሕግጋዝ እዩ? ኣብኡ ምእንቲ ክንዛረብ ብጭቡጥ። ከምቲ ዓንቶይ ዝጠቐስካለይ ብደረጃ ክልሰ ሓሳብ ኢኹም ተዛረቡ ዘለኹም፣ ግን ብግብሪ ኸ እንታይ ክትገብሩ ኢኹም ትደልዩ ዘለኹም? ፖለቲካዊ ድዩ? ወታደራዊ ድዩ? ዲፕሎማስያዊ ድዩ? ምኽሪ ድዩ? ባይታ ምፍጣር ድዩ? ማለት ደረጃታት ኣለዎ ዝምድናታት። ብመጠን ደረጅኡ ከኣ እዩ እቲ ሳዕቤኑን ጥቕሙን ጉድኣቱን ክግምገም ዝኽእል። ኣያ፣ thank you ሓረጉ። ንጹራት እየን እተን ሕቶኺ። ኣነ ሕጂ ከም ባይቶ ይኣክል ሕቡራት መንግስታት እንታይ ትኣምኑ ከምዚ እንድሕር ኢልክኒ፣ ሕጂ እቲ ዝምድና ከምቲ ዝበልክዮ በብደረጅኡ እዩ። ኣብዚ ሕጂ እዋን ዝተጀመረ ዝምድና እውን የብልናን። ብርግጽ ኣብ ክለሰ ሓሳብ እዩ ዘሎ። እቲ ክለሰ ሓሳብ ከመይ ናብ ግብሪ ይውዕል፣ እንታይ ክንጥቀም ኣለና ንዝብል ነገር ወይ ከዓ እንታይ ክንገብር ኣለና ንዝብል ነገር ኢና ኣብ ምዝርራብ ንርከብ። ከም ባይቶ ይኣክል ሕቡራት መንግስታት ኣሜሪካ ኣብ ኤርትራ ዘሎ ስርዓት ብናይ ባዕልና ሓይሊ፣ ብናይ ገዛእ ርእስና፣ ብናይ ኤርትራውያን ሓይሊ ክእለ ኣለዎ ዝብል ጽኑዕ እምነት ኣለና። ካብ ህወሓት ደኣ እንታይ ኢኹም ትጽበዩ ዝብል ነገር ክተምጽእለይ ባህርያዊ ኮይኑ፣ ኣብ ከምዚ ሕጂ እታ ዘላ ኦፖርቹኒቲ፣ ብፍላይ ነዚ ደንበ ተቃውሞ ናይ ኤርትራ፣ እታ ዘላ ሓንቲ ኣፍ ደገ ብክልል ትግራይ እያ ዘላ። ኣብ መንጎ ህወሓትን ኣብ መንጎ እቲ ማእኸላይ መንግስትን ኣብ መንጎ ኢሳያስን ዘሎ ብኮ ተጠቒምና እቲ ዘሎ ዕድላት፣ እቲ ዘሎ ቦታ ክንጥቀመሉ ሓደ እሱ እዩ። ናይ ቦታ ኣክሰስ ክትረኽበሉ ትኽእል። ካልእ እቲ ኣብኡ ዘሎ ደንበ ተቃውሞ ናይ ኤርትራውያን ብዝተወሃሃደ መልክዑ ኣንጻር ኢሳያስ ንኽዓጥቕ ንምግባር እውን ዝቐለለ መገዲ ክኾነልካ ክእል እዩ። ካብኡ ሓሊፉ ኣብቲ ናይ ዲፕሎማሲ ይኹን ናይ ሓበሬታ ይኹን ምትሕግጋዝ እውን ክትገብረሉ ትኽእል ኩነታት ክህሉ ክእል እዩ። ካብኡ ዝሓለፈ ምናልባት ኣብ ናይ ማተርያል ሓገዝ እውን ክግበር ከም ዝከኣል ይርድኣኒ ብወገነይ ክርእዮ ከለኹ። ሶፋር ግን ኣብ ዋላ ሓደ ዝበጽሐ ዝምድና ኣይገበርናን ስጋብ ሕጂ ምሳና። ንቐጻሊ ግን ከምኡታት ክህሉ ከም ዝኽእል ይግምት። ኤሊት ናይ ትግራይ ኣብ ጉዳይ ኤርትራ ብዕቱብ እዮም ዝሰርሑ ዘለዉ። እቲ ዕላማ ኸኣ ረብሓ ናይ ትግራይ ንምርግጋጽ እምበር ንድሕነት ኤርትራ ኣይመስልን። ኩሉ ኣንፈታቱ፣ ኩሉ ዝካየድ ዘሎ ትዕዘብዎ ኣለኹም ኣብ ዝተፈላለየ ኣጀንዳታቶም፣ ብተፈላለየ ሜድያታት ይኹን ብተፈላለየ ኤሊታት ንሰምዖ ዘለና ንረብሓ ትግራይ ኣብ ውሽጢ ኤርትራ ንምርግጋጽ እምበር ንናይ ኤርትራ ረብሓ ቀዳምነት ዝሰርዕ ኣይኮነን። እዚ ናትኩም ናብ ትግራይ ምቕራብ ነዚ ነገር እዚ ክፍውሶ ድዩ ወይ መሊሱ ከጉድዶ እዩ? ስግኣት የብሉን ድዩ? ዝስምዓኩም ስግኣት የለን ድዩ? ሓደ ነገር ክንኣምን ኣለና፣ ሓረጉ ሓፍተይ፣ ማለት ህዝብና ክሪኦ ዘሎ ኩነታት ሕጂ፣ ምናልባት እቶም ኤሊት ናይ ትግራይ ትብልዮም ዘለኺ ኣየኖት እዮም ብንጹር እኳ ክስታይ ክገብር ተዘይከኣልኩ፣ ብሸነኽ ኤርትራ ይኹን ብሸነኽ ትግራይ ግን ኣብ ዝተፈላለየ መዳያት ዝተሰለፉ ሓይልታት ንርኢ ኢና። ብኤርትራ እንድሕር ከይድኪ፣ ካብ ኣግኣዝያን ጀሚርኪ ናብ ትግራይ ትግርኚ ዝብሉ እምነት ዘለዎም ሓይልታት ኣለዉ። ዋላ እውን ኣብቲ ሉዓላውነት ናይ ኤርትራ ዘይግደሱ ምንቅስቓሳት ንርኢ ኢና። ብሸነኽ ትግራይ ናይዚኦም ደገፍቲ ከም ዘለዉ ክንኣምን ክንክእል ኣለና። ግድን እዩ፣ በይኖም ኣይኮኑን ጠልጠል ኢሎም ዝኸዱ ዘለዉ። ካልእ ሕልፍ ኢልና እንድሕር ርኢና እውን ካብቶም ቀንዲ ናይ ህወሓት ኣመራርሓ ዝነበሩ፣ ብፍላይ ካብቶም ቀዳሞት ኣመራርሓ ዝነበሩ፣ ነቲ ኣቐዲሞም ዝገበርዎ ኩነታት፣ ብፍላይ ኣብ ሉዓላውነት ናይ ኤርትራ ዝተጋገናዮ ነገር ኣለና ኢሎም ዳግመ ግምት ዝገብሩ ወገናት እውን ንርኢ ኢና። እዚኣቶም ከኣ ከም ትብልዮ ዘለኺ ንረብሓ ትግራይ፣ ብፍላይ ከኣ ብናይ ወደብ ዝምልከት ረብሓኣ ክንሕልወላ ኣለና። ናይ ትግራይ ጥራሕ ዘይኮነ እውን ረብሓ ኢትዮጵያ ክንሕሉ ኣለና ዝብል እምነት ዘለዎም ኣለዉ። ተመሳሳሊ ኣብቲ ማእከላይ ሃገር ኣብ ናይ ኣምሓራ ኤሊታት እውን ከምኡ ንርኢ፣ ንሰምዕ ኢና፣ ንርኢ ኢና። ጠቕላላ እውን እቲ ሉዓላውነት ናይ ኤርትራ ዘይኣምን ሓይሊ ኣሎ። ሶሪ፣ ኣብ መንጎ ከልፈካ ኣለኹ። ኣብ ሓደ ክጥርነፈለይ ስለ ዝደለኹ እየ። ትግራይ ዘመሓድር ዘሎ ህወሓት ኣብ ጉዳይ ዶብ፣ ኣብ ጉዳይ ባድመ ዘለዎ መርገጺ ኣብ ዝሓለፈ 2 ዓመት እውን ንልቢ ኤርትራውያን ዝመልስ ኣይኮነን። ምስኣ ክተጠቓሊልካ ንዓኣ እውን ኣብ ግምት ኣእቲኻ ክትምልሳ፣ እንታይ ጽቡቕ ኣንፈት፣ እንታይ ተስፋ ዝህብ፣ ልቢ ህዝቢ ኤርትራ ክመልስ ዝኽእል ከም ሓደ ጽቡቕ ተበግሶ ብወገን እዚ ኣብ ትግራይ ዘሎ መንግስቲ ትግራይ ከ እንታይ ዝተራእየ ነገር ኣሎ ድዩ? ተስፋ ዝህበኩም ካብቲ ናይ ቅድሚ ሕጂ ዝነበረ መርገጺኦም እውን ዋላ ሓንቲ ዝተቐየረ ነገር፣ ዝተሰምዐ ነገር የለን። ስለዚ ኣብቶም ናይ ቀደም ኣኽረርቲ ጥራይ ዘይኮነስ፣ ዋላ ኣብዚ ሕጂ መንግስቱ ዘለኸ እንታይ ተስፋ ዝህብ ነገር፣ ብውሕዱ እቲ ጉዳይ ዶብ ንባዕሉ ኣብ ምፍታሕ ዘርኣይዎ ኣወንታዊ ተበግሶ እውን ኣሎ ድዩ? ሕራይ፣ thank you። ክምልኣ እታ ዝሓሰብኩዋ እሞ፣ ሕጂ ብዝተፈላለየ ሸነኻት ነቲ ናይ ኢትዮጵያውያን ረብሓ ክንሕሉ ኢሎም ዝብገሱ ፖለቲካውያን ሓይልታት ኣለዉ። እዚ ሕጂ ንፖለቲካዊ ረብሕኦም መመዝመዚ ዝጥቀምሉ ዘለዉ ሜላ እዩ። ኣብዚ መዳይ እዚ ኣነ ብወገን ህወሓት ክርኢ ከለኹ ወይ ከንብብ ከለኹ ኣብ ጉዳይ ሉዓላውነት ናይ ኤርትራ ኣብ ዝኾነ መዓልቲ እውን ዋጋ ዕዳጋ ከም ዘይብሎም ብዓው ኢሎም ዝገልፅሉ ኩነታት እዩ። እቲ ኦፊሻል ዝግለፅ መግለፂ እየ ዝዛረብ ዘለኹ በቲ ኣብ መንግስታዊ ቅርፂ ተታሒዙ ዘሎ ሓይሊ። ኣብዚ እንታይ ምትእምማን ኣለኩም ዝብል፣ እቲ ምትእምማን ሕጂ ንሕና ከም ኤርትራውያን ኣብ ማያውን ሰማያውን ዋላ ምድራውን ሉዓላውነት ናይ ኤርትራ ኣሚንና ንዓኣ ክንዕቅብን ንዓኣ ካብቲ ዘሎ ስርዓት ክነላቕቕን እምነትና ጌርና ቃልስና ክንቅጽል ከም ዘለና። ኣብዛ መትከል እዚኣ ኸኣ እቲ ብዝኾነ መገዲ ክሕግዘካ ዋላ እታ ዝነኣሰት ሓገዝ ክገብረልካ ዝኽእል ሓይሊ ነቲ ሓገዝ ማኒፑሌት ምግባር ወይ ምምዝማዝ ናይቲ ዝቃለስ ዘሎ ሓይሊ ስራሕ ክኸውን ኣለዎ ዝብል እምነት ኣለኒ። ምናልባት ናይ ህወሓት ኣብ ጉዳይ ናይ ባድመ ዘርእይዎ ዘለዉ ኣካይዳ ዕንቅፋት ይኾኑ ኣለዉ ገለ ዝበሃል ኣሎ። ብትኽክል ከ ጉዳይ ባድመ ሕጂ ብመንግስቲ ናይ ኤርትራ ንባዕሉ ኸ ክፍታሕ ተደልዩ ኣሎ ድዩ? ሓደ ብመሰረቱ ክንሪኦ ከለና ናይ ዶብ ዝምልከቶ እቲ ፌደራላዊ መንግስቲ እዩ። ንክልል ትግራይ ወይ ከዓ ንሓንቲ ክልል ዝምልከት ኣይኮነን። እቲ ዶብ ናይ ምሕንፃፅ ይኹን ካብቲ ዶብ ሰራዊት ናይ ምውፃእ ይኹን እቲ ውዕላት ናብ ትግባረ ናይ ምቕያር ይኹን ልክዕ እቲ ውዕል ብዘይ ወዓል ሕደር ክትግበር እዩ ኢሉ ዝተቐበለ ማእከላይ መንግስቲ ወይ ከዓ ፌደራል መንግስቲ ኢትዮጵያ ሰራዊቱ ካብቲ ዶብ ስሒቡ እቲ ጉዳይ ዶብ ዝፍፀመሉ ኩነታት ናይ ምግባር ሓላፍነት ኣለዎ። እዚ ሕጂ ንወያነ ስቕ ኢልና ክነሸክሞም ኣይንኽእል ኢና። ናይ ፌደራል መንግስቲ ወተሃደራት ወያነ ከይትወፁ ኢሎም ክዓግትዎም ኣይክእሉን እዮም ብዝኾነ ተኣምር። ሕጂ ዋላ እቲ ክንህቦ ዘለና ወይ ክንሪኦ ዘለና ሓበሬታ እውን ብግቡእ እንተነንብቦ ፅቡቕ እዩ ዝብል ክስታይ ኣለኒ። ነቲ ስርዓት ናይ ትግራይ ንምኽፋእ እቲ ናይ ትግራይ መንግስቲ ምስቲ ናይ ኤርትራ ዘለዎ ዝምድናታት ኣፀቢቕካ ንምርሕሓቕ ፖለቲካ ክስርሓሉ ይኽእል እዩ። ዕንቅፋት ይኾኑና ኣለዉ፣ ከምዚ ይገብሩና ኣለዉ ዝበሃል ነገር ኣሎ ብሸነኽ መንግስቲ ኤርትራ። ግን መንግስቲ ኤርትራ ባዕሉ ጉዳይ ባድመ ዘይኮነስ ሃገር እኳ እያ ትኸይድ ዘላ፣ ሃገር እኳ እዩ ዝሸይጥ ዘሎ። ስለዚ ነቲ ዝዓበየ ስእሊ ዘይንርኢ ንሕና ስለምንታይ ኢና ኣብ ከምዚኦም ዓይነት ቁርቁስ ንኣቱ ዝብል ርእይቶ እዩ ዘለኒ ሓረጉ። የቐንየለይ ኣቶ ልኡል። እሞ ህዝቢ ኤርትራ ትፈልጥዎ ኢኹም። ገና ህዝቢ ኤርትራ ኣብቲ ኣብ ልዕሊ ህወሓት ወይ ብዛዕባ እቲ ዝተገብረ ኲናት በሰላ ገና ኣይረስዖን። ምስዚ ሕጂ ንስኹም ትብልዎ ዘለኹም መርገጺ እውን ክጻረር ስለ ዝኽእል ብዛዕባኡ ትህብሎ ነገር እንተልዩ ናይ መወዳእታ ዕድል ክህበካ እየ። ተንኪዩ። ሕጂ እቲ በሰላ ነዊሕ በሰላ እንድዩ ኲናት ናይ ኤርትራ በዚ ናይ ህወሓት ኢልና ክንድምድሞ ኣይንኽእልን ኢና። ብዓንዳ ርእሱ እቲ መግዛእቲ ኢትዮጵያ ዝበሃል ኣብ ህዝቢ ኤርትራ ዝዓበየ በሰላ ኣለዎ። ንሱ ከዓ እቲ በሰላ ንሱ በቲ ስርዓት ኣምሓራ ተባሂሉ ዝፍለጥ ዝነበረ ናይ ቅድሚ ሕጂ ብዙሕ ግፍዕታት ብዙሕ ህልቂት ዝወረደና ህዝቢ ኢና። ሕጂ ኣብ ኣስመራ ዘሎ ስርዓት እንድሕር ዳ ርኢናዮ ነቶም ክልተ ጎረቤት ህዝቢ ኣባኢሱ ምስቲ ሓራዲኻ ጎማዲኻ እንዳበለ ዝሰብኮ ዝነበረ ናይ ኣምሓራን ናይ ኦሮሞን ኢሊትስ ምሕዝነት ፈጢሩ ልክዕ ናይ ጸላኢ ጸላኢ ብዝበሃል እዩ ናይ ህወሓት ሓይሊ ንምጥፋእ ጥራሕ ዝሰርሕ ዘሎ። እዚ ሕጂ ኣብ መሰረታዊ ናይ ሃገራዊ ረብሓ ዝተመስረተ ዝምድና ኣይኮነን። ህዝቢ ኤርትራ ዝፈልጦ ዝምድና ኣይኮነን። እቲ ዝኸፍአ እዚ እዩ። ናብ ህዝቢ ትግራይ እንድሕር ደኣ ተመሊስና ደርጊ ኣብ ምውዳቕ እዞም ክልተ ህዝብታት እዚኦም ሓቢሮም እዮም ተቓሊሶም፣ ሓቢሮም እዮም ተዳምዮም፣ ሓቢሮም እዮም ከዓ ተቐቢሮም። ሕማቕ ኣጋጣሚ ኮይኑ እዚ ናይ ዶብ ኩነታት ተፈጢሩ። ዶብ ከዓ ካብ ክልቲኡ ህዝብታት ብዙሕ ክሳራ ኣብፂሑ። እዚ ሕጂ ዝኾነ ሰብ ብኤርትራ ይኹን ብትግራይ ይኹን ብሙሉእ ኢትዮጵያ ይኹን ጽቡቕ ኢሉ ዝምክሓሉ ወገን ክህሉ ይክእልን እዩ። ህወሓት ኣብ ህዝቢ ኤርትራ ዝፈጠርዎ በሰላ ኣሎ። መንግስቲ ኤርትራ ኣብ ህዝቢ ትግራይ ዝፈጠሮ በሰላ ኣሎ። ንሶም ህዝብና ክሰጉ ከለዉ ንሕና ጠስሚ ኮንና ንለኽዮም ነርና። እቲ ንገብሮ ዝነበርና ንሕና እውን ክንዝክሮ ክንክእል ኣለና። ሕጂ ግድን ንሶም በዲሎምና እዮም ኢልና ስንና ነኺስና ምስኦም ንዳመየሉ ባይታ ጥራሕ ክንጽበን ክንፈጥርን ግቡእ ኣይኮነን። ስለዚ እዞም ክልተ ህዝብታት እዚኦም ከዓ መናብርቲ እዮም። ዶብ ክትቅይሮ ኣይትኽእልን ኢኻ ወይ ከዓ ጎረቤት ክትቅይሮ ኣይትኽእልን ኢኻ። ተጋሩ ጎረቤት ኤርትራ እዮም፣ ሱዳናውያን ጎረቤት ኤርትራ እዮም። ሕጂ ብምርጫ ዝመጽእ ነገር ዘይኮነ ኣብዞም ህዝብታት እዚኦም ተኸባቢርካን በቢ ናትካ ዶብካ ሓሊኻን ኣብቶም ትተሓጋገዘሎም እንዳተሓጋገዝካ ኣብቶም በብናትካ ወይ ከዓ በብክብርኻ ትሕልወሎም ከዓ ክብርኻ ሓሊኻ ብሓባር ምዕባይ ጥራሕ እዩ ዘዋፅእ እምበር ተታፋኒንካ ዝኽየደሉ ወይ ከዓ ሕነ ብምፍድዳይ እተምፅኦ ረብሓ ረብሓ ኣይክህሉን እዩ። ንሱ ምዃኑ ኣሚንና፣ ሕጂ ኸኣ ነዚ ዘሎ ስርዓት ንምእላይ እቶም ክፍተሹ ዘለዎም ሪሶርስ ኩሎም ክፍተሹ ከም ዘለዎም እምነተይ እዩ። የቐንየለይ ሓረጉ። ብወያነ ዝመጽእ ለውጢ ህዝቢ ኤርትራ ኣይድግፎን እዩ። ማለት ወያነ ዝተሓወስዎ እቲ ቂምታ ስለ ዘሎ ዝብል ኣሎ። ኖ፣ ሕጂ ህዝቢ ኤርትራ ናይ መወዳእታ ጫፍ ስለ ዝበጽሐ ዝመጸ ይምጻእ፣ ብዝመጸ ይምጻእ ለውጢ ጥራይ ደሎ ዝብል ኣሎ እሞ ብዛዕባኡ ትፈልጦ ነገር እንተለካ እየ ሓበሬታ ክትህበኒ ደልየ። ብወያነ ዝመጽእ ለውጢ ህዝቢ ኤርትራ ኣይቕበሎን እዩ እንብል፣ ወያነ ከም ዘለዎ ሰራዊቱ ሰሊፉ ባዕሉ መሪሕነቱ እንዳኣዘዘ ኣብ ኤርትራ ዘሎ ስርዓት ንምውዳቕ እንድሕር ደኣ ከይዱ፣ ዝኾነ ሓይሊ ክቕበሎ ኣይክእልን እዩ። ዋላ ኣብቲ ምቅዋም ዘሎ ይኹን፣ ኣብ ዓዲ ዘሎ ይኹን፣ ኣብ ዝኾነ ይኹን ዘሎ ህዝቢ ነዚኣ ኣይቅበላን እዩ። እዚኣ ርድእቲ ንውሰዳ። ዝምድና ክንብል ከለና ግን ወያነ ለውጢ የምጽኡልና ማለት ኣይኮነን። ንሕና ንነምጽኦ ለውጢ እቲ ኣብ ከመይ ክብለኪ እየ፣ ንኣብነት ብሱዳን ኣቲና ለውጢ ክነምጽእ ምቅላስ ሓላል እንድሕር ደኣ ኮይኑ፣ ብኢትዮጵያ ብትግራይ ኣቲና ለውጢ ክነምጽእ ንገብሮ ምንቅስቓስ እውን ተመሳሳሊ ሚዛን ክወሃቦ ክኽእል ኣለዎ። እዚ ማለተይ ሕጂ ወያነ ተሰሊፍኩም ንዑ ነዚ ስርዓት እዚ እለዩ ኢልና ማለት ኣይኮነን። ነቲ ስርዓት ክንኣልዮ ኢና፣ ኣብዚ ክትሕግዝዎ ዘለኩም ሓገዝ እንድሕር ኣለኩም ሓግዙ፣ እንተዘይኮነ ኸኣ ንሕና ባዕልና ዋናታት ናይቲ ለውጢ ኮይንና እቲ ለውጢ ክነምጽእ ኢና፣ ቦታኹም ሃቡና እያ ክትከውን ትኽእል። ነዚ ኸኣ ብኤርትራዊ ዝመጽእ ዘሎ ለውጢ እዩ እምበር ብወያነ ዝመጽእ፣ ብትግራይ ስለ ዝመጽእስ ብወያነ ዝመጽእ ለውጢ ተባሂሉ ክንበብ ፍጹም ጌጋ እዩ። ከምኡ እውን ክሕሰብ የብሉን። ኤርትራዊ ኣብ ዝተፈላለየ ቦታ ኮይኑ ይቃወም ኣሎ። እዚ ተቃውሞ እዚ ኣብ ሓደ ተጠርኒፉ ወይ ተኣርኒቡ በቲ ዝጠዓሞ መገዲ፣ ብሱዳን ድዩ ክጥዕሞ፣ ብየመን ድዩ ክጥዕሞ፣ ዋላ ብትግራይ ድዩ ክጥዕሞ፣ በቲ ዝጠዓሞ መገዲ ነዚ ለውጢ እዚ ዘቀላጥፈሉ ባይታ ግን ክፈጥር ኣለዎ። ደጊመ የመስግነካ ኣቶ ልኡል። የቐንየለይ፣ ክብረት ይሃበለይ። ብኻልእ ኣርእስቲ ክንራኸብ ኢና። ሓረጉ፣ ኣነ እውን ኣዝየ የመስግነኪ። ኣያ፣ ኣጆኹም በርትዑ። Thank you። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ሕጂ ኸኣ ምሳይ ኣብ መስመር ቴሌፎን ዘሎ ኣቶ ኣብርሃም ተኪኤ ካብ ብራንደን ማኒቶባ ካናዳ፣ ካብ ጽላል ካናዳ እዩ። የቐንየለይ ኣቶ ኣብርሃም፣ ክብረት ይሃበለይ። መን ምዃንካን ንመን ወኪልካ ትዛረብ ከም ዘለኻን እሞ ንገረኒ። መርገጺኹም ኣብዚ ሕቶ፣ ኣብዚ ተላዒሉ ዘሎ ሕቶ እንታይ እዩ? ብመጀመርያ የቐንየለይ ንዝሃብክኒ ዕድል። ሽመይ ኣብርሃም ተወልደ ተኪኤ ይበሃል። ኣነ ካብ ብራንደን ማኒቶባ ኮይነ ኣብ ናይ ብራንደን ፈጻሚ ሽማግለ ናይ ይኣክል፣ ከምኡ እውን ኣብ ናይ ጽላል ካናዳ ኣብ ክፍሊ ሞቢላይዜሽን ጠርናፍን ኣብ ተሓጋጋዚ ጽላል ካናዳ ኮኦርዲኔተር እየ። ርእይቶኻ ንጽላል ካናዳ ወኪልካ ኢኻ ክትበኒ፣ እንታይ እዩ እታ መርገጺኹም? ኣብዚ ተሓቲቱ ዘሎ ሕቶ ናይ ጽላል ካናዳ መርገጺ፣ ንሕና ከም መትከል ምስ ማንም ተቃዋሚ ኣብ ኢትዮጵያ ዘሎ እሞ ነቲ ፍትሒ ኣብ ኤርትራ ንክመጽእ ንዝኣምን ኣካል ሓቢርና ናይ ምስራሕ ሙሉእ ብሙሉእ ውሳኔ ኣለና። ብቐጻሊ ኸኣ ብፍላይ ነቲ ልዕላውነት ኤርትራ ይኹን መሰል ናይ ህዝቢ ኤርትራ ኣብቲ መጻኢ ዲሞክራሲያዊ ኤርትራ ብሙሉእ ብሙሉእ ዝኣምን ኣብ ሽርክነት ዝተመርኮሰ ንዝግበር ለውጢ ምስ ማንም ሓይልታት ሓቢርና ክንሰርሕ ድሉዋት ምዃንና ክገልጽ እፈቱ። እዚ ጉዳይ ኣልዒልኩሞ ተዛሪብኩምሉ ዲኹም ኣቐዲምኩም ዋላ ሕጂ ብደረጃ ክልሰ ሓሳብ ኢኹም ኣብኡ ከለኹም ትዛረብሉ ዘለኹም? ኣብ ዝተፈላለየ ግዜ፣ ብተፈላለየ ግዜታት እዚ ጉዳይ እዚ ተላዒሉ ብኸመይ መገዲ ለውጢ ክመጽእ፣ ንሕና ንበይንና ጥራይ ለውጢ ክነምጽእ ዘይኮነ፣ ሓደ ነቲ ኣብ ኤርትራ ዘሎ ዝቃወም ሓይሊ ብምሉኡ ሓቢርካ ብምስራሕን ካልእ እውን ካብኡ ወጻኢ ዝኾነ ዋላ ኣብ ኢትዮጵያ ዝኾነ ኣብ ሱዳን ዝኾነ ሓይልታት ዘሎ ሓይሊ ነዚ ለውጢ ብኤርትራ ክመጽእ ክድግፍ ዝኽእል ሓቢርካ ናይ ምስራሕ እምንቶ ስለ ዝገበርና ኢና። ብኸምዚ ዓይነት ከኣ እዚ ስነ ሓሳብ ከኣ ኣብቲ ህዝቢ ይኹን ኣብቲ ባይቶ ንምስራጽ ንሰርሓሉ ኣለና። እቲ ቀንዲ ሕጂ ዘዛርብ ብዛዕባ ብደረጃ ክልሰ ሓሳብ ምስ ኩሉ ዝድግፈካ ኣብ ሙሉእ ዓለም ዘሎ ክሰርሕ ብዙሕ ዘዛርብ ኣይኮነን። እታ ቀንዲ ተዛርብ ዘላ ሕጂ ምስ ወያነ ሓቢርካ ምስራሕ ትብል እንድያ። እዛ ኣርእስቲ እዚኣ ብፍሉይ ተዛሪብኩሙላ ናይ ሓባር ርእይቶ ኣለኩም ድዩ? ወይል ምስ ወያነ ንምስራሕ ዝብል ስፐሲፋይ ብዝኾነ መገዲ ንሕና ብባይቶ ደረጃ ከም ኣጀንዳ ቀሪቡ ዝተዛረብናሉ ነገር የለን። ግን ከም ኢንዲቪዥዋል ሰብ፣ ከም ግለሰባትን ኣብቲ መሪሕነት ዘለና ሰብ ግን ብኸመይ መገዲ ክስርሖ ኣለዎ ዝብል ናይ ግለይ ሓሳብ ክኸውን ኣለዎ ዝብል እምንቶ ክገልጸልኪ ክኽእል እየ። ብደረጃ ጽላል ይኣክል ክትቃለሱ ክትብገሱ ከለኹም ሲ ናይ ቀረባን ናይ ርሑቕን ስልትን ስትራተጂን ስኢልኩም እንዲኹም። ስለዚ ብዛዕባ እዚ ዝገበርኩሞ ገለ ክትዕ ከም ኣብነት ተጠቕሰለይ ኣሎ ዶ? ዌል፣ እዚ ጉዳይ እዚ ብተደጋጋሚ ኩነታት ካብ ናይ ሓደ ሓደ ነባር መሪሕነት ናይ ህወሓት ዝነበሩ ሓደ ሓደ ኣብ ኤርትራ ብጽቡቕን ብሕማቕን ኣብ ዝገልጽዎ ጉዳይ ቀሪቡ፣ ድሕሪ እቲ ኣኼባ ምስ ገበርና ኦፐን ማይክ ብዝብል ብዙሕ ግዜ ነቕርቦ ኢና። ብፍላይ ካብ ክፍሊ ሞቢላይዜሽን ናብቲ ባይቶ። ኣብዚ ጉዳይ እዚ ከዓ ብዙሕ እንታይ እዩ ሓቢርካ ክትሰርሕ ከም ዘለካ፣ ግን እቲ መሰረታዊ ነጥቢ ዝኾነ ግን እቲ ምሳኻ ዝሰርሕ ከም መሻርክትኻ ኣብቲ መጻኢ ዝመጽእ ናይ መጻኢ፣ ብፍላይ ከዓ ኣብቲ ናይ ኤርትራ ልዕላውነትን ኣብቲ ናይ ህዝባን መሬታን ባሕራን ልዕላውነት ኣሚኑ ኣብ ቅንዕና ዝተመርኮሰ ስራሕ ክስራሕ ከሎ፣ በዚ ከዓ ዘሰራሓና ሓይሊ ኣፕሮች ክንገብርን ክንቀርብን ከም ዘለና ከም እምንቶ እቲ ስነ ሓሳብ ኣብ ምስራጥ ይርከብ ኣሎ። የቐኒለይ ኣቶ ኣብርሃም። ቁሩብ ዝተገብረ ተበግሶታት ኣሎ ዶ ትፈልጦ እስኻ ብደረጃ መሪሕነት ጽላል ካናዳ? ዌል፣ ብጽላል ካናዳ ምክንያቱ እቲ ናይ ግሎባል ስለ ዘሎ ኣብ ምምስራት እቲ ብፍላይ ከዓ እቲ ናብ ኤርትራ ዝዓለመ ዝብል፣ ናብ ኤርትራ ዝዓለመ ዝብል ዝግበር ምንቅስቃሳት ብግሎባል ደረጃ ንክግበር፣ ግሎባል ከዓ ኣብ መስርሕ ስለ ዘሎ እዚ ስነ ሓሳብ ተሓሲቡ ንሱ እውን ብግሎባል ደረጃ ሓንቲ ኮሚቴ ተመስሪታ ናታ ኣካል ከዓ ንሕና ወከልቲ ሰይድና ነቲ ጉዳይ ዝሰርሑ። ንሱ ከዓ እቲ ኣካል ሓደ ኣብ ትግራይ ብኸመይ መገዲ ጌርካ ሓቢርካ ትሰርሕ፣ ኣብ ሱዳን ከምኡ እውን ኣብ ውሽጢ ኤርትራ ብኸመይ መገዲ ትሰርሕ ዝብል እዩ። ስለዚ እቲ ጉዳይ ኣብ ግሎባል ደረጃ ስለ ዝኾነ ግን ከም ስነ ሓሳብ ኣሚንና ወኪል ንዕኡ ዝኾኑ ሰባት ክልተ ሰብ ልኢኽና። ነዚ ተበግሶ እዚ ዝጻረሩ ካብቲ ናትኩም ጥርናፈ ኣጋጢሙኩም ዶ? ዌል፣ ኣብቲ ለውጢ ዝግበር ናይ እቲ ውልቂ ስርዓት እምንቶ እንታይ እዩ? ንሕና ኢሳያስ ብዝምርቐልና፣ ኢሳያስ ብዝብሎ ዘድሕሪኡ ክንከይድ፣ ወያነ ክድግፍ ክንድግፍ፣ ወያነ ክቃወም ክንቃወም፣ ከምቲ ህግደፍ ዝገብሮ ንሕና ከዓ ተኸቲልና ክንከይድ ኣይንኽእል ኢና። ከም መርገጺ ግን ከም ይኣክል ንሕና ናትና ናይ ገዛእ ርእስና ግን እቲ መሰረታዊ ትኹረት ናይ ኩሉ እንታይ እዩ? እቲ ምሳና ዝሰርሕ ኣካል ኣብቲ ልዕላውነት ኤርትራን ኣብቲ ናይ ትሽዓተ ብሄር ሓድነትን ኣሚኑ ከም መሻርክቲ ኮይኑ ዝሰርሕ ደኣ እምበር ንሕና ብሓደ ዝኾነ ሓይሊ ተኣዘዝቲ ኮይንካ ናይ ገዛእ ርእሱ ክፖት ዝኾነ ወይ ከዓ ከም ሓደ ተኣዛዚ ዝኾነ ሓይሊ ዝፍጠረሉ ዘይኮነ፣ እቲ ለውጢ ምስ መጸ ከም ጎረባብቲ ኣብ ሕግን ስርዓትን ዝተመርኮሰ ንመጻኢ ናይ ክልቲኡ ህዝቢ ኢትዮጵያን ህዝቢ ኤርትራን ዝኣምን ሓይሊ ሓቢርካ ናይ ምስራሕ እምንቶ ኣለዎ። እቲ ቀንዲ ኮንሰርን ኣብቲ ውሽጢ ናይ ባይቶ ዘሎ እቲ ዝመጽእ ሓይሊ ማንም ሓይሊ ይኹን ኣብቲ ናይ ልዕላውነት ኤርትራን ኣብቲ ናይ ትሽዓተ ብሄር ዘሎ ኣረኣእያ ዘወላውል ወይ ከዓ ኣብኡ ዝኾነ ነገር ከምጽእ ከም ዘይክእል ዝብል ኮሜንታት ኣሎ ማለት እዩ። ካብኡ ወጻኢ ግን ምስ ዝኾነ ሓይሊ ናይ ምስራሕ ግን ካብ ዝተፈላለየ ብሄራት ኢና ዘለና፣ ካብ ዝተፈላለየ ብጣዕሚ ሚክስድ ብዝኾነ ጉዳይ ዘሎ ጀነራል ዝኾነ ምስምማዕ ኣሎ። ግን ኣብቲ ናይ ልዕላውነት ኤርትራን ኣብቲ ናይ ትሽዓተ ብሄር ዘሎ ግን ዝወሃብ ኣረኣእያ ግን ብዝተኻእለ መጠን ሲሪየስ ዝኾነ ጉዳይ ርኢና እቲ ሓድነት ዳፈጠርና ቃልሲ ክንከይድ ኣለና ዝብል እዩ ዝግለጽ። ኣቶ ኣብርሃም ተኬ ካብ ብራንድ ሚኖቶባ ጽላል ካናዳ፣ ነዚ ሃብካኒ መብርሂ ብልቢ እየ ደመስግን። የቐንየለይ፣ ክብረት ይሃበለይ። የቐንየለይ፣ ኣነ እውን ነዚ ሃብከኒ ዕድል ሓረጉ። ቴንክ ዩ። እዚ ድምፂ ራድዮ ኤረና እዩ። ሕጂ ሳልሳይ ጋሻይ ካብ ዓዲ እንግሊዝ እዩ። ኣቶ ዳንኤል ወልደ ትንሳኤ ካብ ዓዲ እንግሊዝ ከዓ ሕጂ ምሳይ ኣሎ ኣብ መስመር ቴሌፎን። የቐንየለይ ኣቶ ዳንኤል፣ እስኻ እውን ነተመሳሳሊ ርእስቲ ዘለኩም ናትኩም ናይቲ ብደረጃ ይኣክል ኣብ ዓዲ እንግሊዝ ተጠርኒፍኩም ዘለኹም ደለይቲ ለውጢ ዘለኩም ርእይቶ እየ ክሰምዕ ደልየ። ኣብ ውዱእ ሰዓት ተዳሊኻ ሓበሬታ ክትበኒ ፍቓደኛ ስለ ዝኾንካ ብሽም ኣዳለውትን ሰማዕትን ሬድዮ ኤረና ክብረት ይሃበለይ ክብለካ ደሊ እሞ ንዓኻ ዕድል ክበካ እየ። ኦኬ፣ የቐንየለይ ሓረጉ ሓፍተይ፣ ነዚ ዕድል ብምርካበይ ብጣዕሚ ንዓኽን ንኩሎም መሳርሕትኺ ሬድዮ ኤረናን ብጣዕሚ እየ ደመስግን። ስራሕኩም ኣሳልጦን ኩሉ ዓወታትን ክትረኽቡ ይምነ። ኣነ ዳንኤል ወልደትንሳኤ እበሃል። ምቕማጠይ ኣብ ለንደን ኮይኑ ናይ ባይቶ ዓባይ ብሪጣንያ ኣወሃሃዲ እየ ዘለኹ። ስለዚ ናትና ከዓኒ ምናልባት ኣብቲ ዕላማታትና ክኣቱ ተኾይነ፣ ንሕና ከምቲ ቀንዲ ዕላማታትና ሒዝናዮ ዘለና ህዝቢ ብንቕሓትን ብኣፍልጦን ተወዲቡ ንገባቲ ስርዓት ንምእላይ ማለት እዩ። ኣብ ውሽጢ ዘሎ ህዝብና ከዓ ብኩሉ መዳይ ንምሕጋዝ እዩ። በቲ ካልኣይ ከዓኒ ህዝቢ ብዝደልዮ መሰጋገሪ መንግስቲ ምቋም ድሕሪ እቲ ስርዓት ምእላዩ ማለት እዩ። ሳልሳይ ከዓኒ ዲሞክራሲያውን ሕጋውን መንግስቲ ንምውሓስን ቀጻልነቱን ንምርግጋጽን እዩ ዝኸውን ዘሎ እቲ ዕላማታትና ማለት እዩ። የቐንየለይ ኣቶ ዳንኤል። ጽቡቕ ጌርና ካልእ ግዜ ክንምለሶ ኢና ኣብቲ ዝርዝር፣ ብሳኹም እውን ብዙሕ ተራኺበ ይፈልጥን እየ እሞ፣ ኣብዛ ናይ ሎሚ ኣርእስቲ ምእንቲ ከነጽብባ ግን እቲ ናትኩም ዘሎ ስልትን ስትራቴጂን ናይ ቃልሲ ክትነግሩና ፍቓደኛ እንተኾይንኩም፣ ከመይ ኢኹም ሒዝኩሞ ዘለኹም እዚ ዝምድናታትኩም ኣብ ውሽጢ ኢትዮጵያ፣ ብፍላይ ከኣ ምስ ናይ ትግራይ ሓይልታት? ኦኬ፣ ንሕና ከም ኣብቲ ዓምዲ ሕግና ከም ዘነጽሮ ማለት እዩ፣ ንሕና ከም ተቓለስቲ ንዲሞክራስን ንፍትሕን ተቓለስቲ፣ ንሕና ናይ ህዝብናን ናይ ሃገርናን ጥቕሚ ልክዕ ከምቲ ኩለን ሃገራት፣ ኩለን ኣህዛባት ዝጥቀምሉ ዲፕሎማሲ፣ ንሱ ዲፕሎማሲ ሒዝና ኢና ንኸይድ። ብሰላምን ብርግኣትን ምስ ከባቢናን ምስ ኩሉ ዓለምን ክንከይድ እዩ እቲ ዕላማና። እዚ ኮይኑ እቲ ሓፈሻዊ ርድኢትና፣ እቲ ንሕና ክንከዶ ንደሊ ከዓኒ ረብሓና ሚዛናውን ጥቕሚ ህዝብናን ዘቐደመ ክኸውን እዩ እቲ ክስታይና። ምስተን ውድባት ዝበሃል ዘሎ ሕጂ፣ ንሕና እተን ውድባት ነናተን ቅርፂ ኣለወን፣ ነናተን መስርሕ ኣለወን፣ ነናተን ኣተኣታትዋ ኣብቲ ዝርዝራቱ ክህሉ ክእል እንዲ። ኣብቲ ናይ ዲፕሎማሲ ሓንሳብ ርክብ ምስ ገበርካ እንታይ ዓይነት ዲፕሎማሲ ርክብ ህልወካ ናቱ ደቀቕቲ ክስታይ ስለ ዘለዎ፣ ንሕና ከም ህዝባዊ ምንቅስቃስ ናትና ፍሉይ ኣይለ እየ ዝግምት ኣነ። ግን ንሕና እንታይና ከም ህዝቢ ናይ ህዝቢ ድልየት ከነማልእ ንቃለስ ስለ ዘለና፣ ዝኾነ ዓይነት ልዕላውነትና ዘይትንክፍ፣ ናይ ሃገርናን ናይ ህዝብናን ልዕላውነት ዘይትንክፍ፣ ንኩሉ ምሳና ሓቢሩ ክቃለስ ዝደሊ ንክንቃለስ ድልዋት ኢና። እዚ ከዓኒ ምናልባት እቲ ሕቶኺ ብናይ ወያነ ስለ ዘቕረብክዮ ደኣ እምበር፣ ንሕና ጎረባብትና ኩሉ ዓይነት ብዙሓት ጎረባብቲ እዮም ዘለውና። ካብ የመን ጀሚርኪ ናብ ሱዳን ኣሎ፣ ናብ ኢትዮጵያ እውን ኣሎ። እዚ ኩሉ ሲ ቅድሚ ሕጂ እውን ኣብ ብረታዊ ቃልሲ ናጽነት ኤርትራ ምስ ኩሎም፣ ወላ ምስ ሶማል እውን ተሓጋጊዝና ንሰርሕ ነርና ኢና። እዚ ይኣክል ከዓ ዓለም ለኻዊ ስለ ዝኾነ፣ ምስ ኩለን ሃገራት ኣብ ዓለም ዘለዋ፣ ምስ ኩሎም ኤርትራውያን ዝቕመጥወን ሃገራት ተሰማሚዕና፣ ተላዚብና፣ ሓደ ዲሞክራሲያዊ ስርዓት ኣብ ኤርትራ ንክመጽእ ኢና እቲ ቃልስና። እተን ኤርትራውያን ሓቂፈን ዘለዋ ሃገራት ከዓኒ ነዚ ድልየት ከም ዘለወን ኩሉ ግዜ ኢና ኣብ ግምት ነእትዎ። እሱ እዩ ከዓ ርድኢትና። ስለዚ ብኩሉ ዓይነት ተሓጋጊዝና ክንሰርሕ ድልዋት ኢና ክብለክ እየ ዝደሊ። ሕራይ፣ የቐንየለይ ኣቶ ዳንኤል። ስለምንታይ ኣብታ ናይ ኢትዮጵያ እሞ ካብታ ናይ ትግራይ ኣጽቢብናያ? ኣብዚ ሰሙን እዚ ንኤርትራውያን ኣገዲሱ ዝቐነየ ኣርእስቲ ክስቶ ከምዚ ኢሉ፣ ክስቶ ከምዚ ደጊሙ እናተባህለ ብደረጃ ውልቀ ሰብ ኣቓልቦ ስሒቡ ስለ ዝቐነየ፣ እቲ ደረጃ ኣብ ክንዲ ብደረጃ ውልቀ ሰብ ብደረጃ ፖለቲካዊ ምንቅስቓሳትን ውድባትን ከ እንታይ ርእይቶ እዩ ዘሎ እየ ዳህሳስ ዝገብር ዘለኹ። ምስተን ፖለቲካ ውድባት ዝነበረ ቆጸራ ንሎሚ ሰለጠን ናብ ዝመጽእ ከነቕርበን ክንፍትን ኢና። እቲ ጉዳይ ከኣ ኣብ ኢትዮጵያ ካብኡ ናብኡ ከኣ ኣብ ትግራይ ክበጽሕ ከሎ ካልእ መልክዕ ኣካታዒ ኮይኑ ንኤርትራውያን ብሓባር ንኸይሰርሑ ስለ ዘባእሶም ኢና ኣድህቦ ሂብናሉ። ኣገዳሲ ስለ ዝኾነ እዩ። ሕጂ እቲ ብደረጃ ክልሰ ሓሳብ ኣየካትዕን እዩ። ምስ ዝኾነ ኣብ ዓለም ዝሕግዘካ ሰብ ሓቢርካ ምስራሕ ብዙሕ ኣየዛርብን እዩ። ኣብታ ኣብ ኢትዮጵያ ብፍላይ ከኣ ኣብ ትግራይ ክትመጽእ ከላ ግን ኣብ ውሽጢ ኤርትራውያን ምግምማዕ ስለ ዝፈጥር እንታይ እዩ ዘሎ እቲ ናይ ቃልሲ መንፈስ ወይ እቲ ድልየት ወይ እቲ ፕላን? ንለውጢ ክትቃለሱ ከለኹም እውን ኣብቲ ከመይ ጌርና ንቃለስ ከይተሰማማዕኩም እውን ክትቃለሱ ኣይትኽእሉን ኢኹም። ብኡ ኢና ኣጽቢብናዮ እቲ ርእስቲ። ንሕና ከምቲ ናትና ሽም ዝብሎ ንሕና ህዝባዊ ምንቅስቃስ ኢና። ቀጥታ ርክብና ከዓ ምስ ህዝብታት ዓለም እዩ። ስለዚ ምስ ህዝቢ ትግራይ እውን ርክብ ክህልወና ናይ ግድን እዩ። እዚ ክብል ከለኹ ግን እቲ ንገብሮ ዝምድናታት ከም ይኣክል ሕጂ እዩ ተመስሪቱ ዘሎ። እቲ ርክባት ንክንገብር ተፈቒዱልና ኣሎ። እንታይ ዓይነት ርክባት ኢና ክንገብር ብድሕሪ ሕጂ ህዝቢ ዘትዩ ዝሰማምዓሉ እዩ ማለት እዩ። ተፈቒድልና ኣሎ ትብል ቃል ተጠቒምካ እሞ ርክብ ክትገብሩ ደፍቅደልኩም መን እዩ? ኣነ ዝበልኩ እንታይ እዩ፣ ንሕና ከም ተቓለስቲ ናይ ፍትሒ ኣብ ናይ ወፃኢ ጉዳያት ምስ ኩለን መንግስታውያንን ዘይመንግስታውያንን ሃገራት ወይ ውልቀ ሰባት ወይ ማሕበራት ርክብ ንክንገብር ተፈቒዱልና ኣሎ። ሓደሽቲ ስለ ዝኾንና ግን እዚ ናይ ትግራይ ዝበሃል ዘሎ ኣብኡ ስጋብ ሕጂ ኣይኣተናዮን ኣለና። ምስ ህዝብና ተማኺርና ግን እንታይ ዓይነት ውሳነ ከም ንውስን ብሕጂ እዩ ክንበፅሖ። ኣራይ፣ እታ ተፈቒድልና ኣሎስ እቲ ስልጣን ዝሃበኩም ድመረፀኩም ህዝቢ ማለትካ ኢኻ ሓቀይ? እወ፣ ንህዝቢ ዝመረፀና። ሕራይ፣ ከም ኣርእስቲ ኸ ቅድሚ ሕጂ ዝገበርኩሞ ዳህሳስ ወይ ክትዕ ኣሎ ድዩ? ቁሩብ እዚ ግዜ እውን ግዜ ደይ ስለ ዘይህብ። እወ፣ እቲ ከም ኣርእስቲ ፅቡቕ እንዲኺ ኣምፂኽዮ ዘለኺ። ንሕና ግን ከምቲ ዝበልኩኺ ካብ ከተማ ደረጃ ናብ ሃገር ደረጃ፣ ንኣብነት ካብ ኣብ ለንደን ኣብ ዩኬ ዘለዋ ከተማታት ኩላትና ተጠርኒፍና ማለት እዩ። ሕጂ ከዓኒ እቲ ናትና ፅላል ከነቕሞ ንደር ዘለና ከዓኒ ብናይ ዓለም ለኸ ኮይኑ እተን ሸውዓተ ሃገራት ብሓደ ኮይና ሓደ ፅላል ክንምስርት እሞኒ ሽዑኡ እቲ ናይ ምስ ናይ ዓለም ዝምድናታት ንገብሮ ከዓኒ ብሓደ ኮይና ክንገብሮ እዩ እቲ ዘሎ ዕላማ። ስለዚ ኣብ ዕላማ እዩ ዘሎ፣ ስጋብ ሕጂ ግን ዝተገብረ የለን። እስከ በል ንእግሪ መንገድና ቅድሚ ሕጂ እውን ስለ ዘይረኸብኩኹም እቲ ብደረጃ ዓዲ እንግሊዝ ተጠርኒፈን ዘሎ ከተማታት በዓል መን እየን? ክንደይ ይኸውን ሰብ ከ ኣብ ትሕቴኹም ኣሎ? ሓርፋፍ ግምጋም ክትበኒ ትኽእል ዲኻ? ኦኬ፣ 12 ከተማታት ኣለዋ። እዚ ክብለክ ከለኹ ግን ገሊአን ከተማታት እውን ኣብቲ ተሳትፎ ኣለዉ፣ ግን ብኮሚቴ ዓይነት ብዝተደራጀወ ዓይነት ስለ ዘይቀረቡ እዩ። ስለዚ 12 ከተማታት ኣለዋ። እቲ ዝዓበየ ኣብ ለንደን እዩ ዘሎ። ብብዝሒ ሰብ እኳ ክንድዚ ክብለኪ ኣይክእልን እየ፣ ካብ ከተምኡ ናብ ከተምኡ ስለ ዝፈላለ። ግን ብዙሕ ሰብ እዩ ንዓና ምሳና ዝሳተፍ፣ ዝሕግዘና እውን። እቲ ምንቅስቓስ ናይ ይኣክል ብደረጃ ዓዲ እንግሊዝ ዕቤት የምፅእ ኣሎ ዶ? ኣብ ገለ ተጀሚሩ ዝሕልሕል ዝበለ ስለ ንርእስ ናትኩም ከመይ ደሎ? ኣብዚ ብጣዕሚ ፅቡቕ እዩ ዘሎ ኢና ንብል። ኩሉ ግዜ ገምጋማት ንገብር ኢና፣ ኩሉ ግዜ ርክባት ኣለና። ወላ ኣብዚ ናይ ኮቪድ 19 ናይ ምርኻብ ፀገም እኳ እንተሃለወ፣ ንሕና ግን ብናይ ስሉጥ ናይ ቴክኖሎጂ ርክባት እንዳገበርና ርክባትና እናቐፀልና ኢና ዘለና። እቲ ውዳቤታትና እንዳሐየልና ኢና ዘለና። ብከምኡ ደረጃ እውን ምስ ናይ ዓለም ለኸ ምስተን ሸውዓተ ሃገራት ኣብ ዓለም ዘለዋ ምስኣተን እውን ቀፃሊ ሰሙናዊ ርክብ እንዳገበርና ኣብ ዝቐረባ ግዜ ሓደ ዓለም ለኸ ፅላል ናይ ይኣክል ክንምስርት ተስፋ ንገብር ኣለና። እዛ ዘልዓልኳ ኣርእስቲ ሕጂ ኣብኡ ክትምለስ እያ በሃላ ኢኻ። ክሳብ ሕጂ ብዛዕባኡ ዝገበርኩሞ ዋላ ሓንቲ ውዱእ መልሲ ስለ ዘየለ ኢና ነሰጋግራ ዘለና ሓቀይ? እወኒ፣ ንሕና ከምቲ ካብ መጀመርታ ሓሳባትና እንታይ እዩ፣ ኩሉ ኣብ ዓለም ዘሎ ኤርትራዊ ኮይሉ ስለ ዝተስአ፣ ንሕና ከዓኒ ብውልቅና ሓደ ነገር ክንጅምር ኣይደለናን። ግን እንታይ ኢና ካብቲ ዝገበርናዮ ክነግረክ እንተ ደኣ ደሊኺ፣ ንሕና ከም ህዝባዊ ምንቅስቃስ መጠን ኩሉ ዓይነት ዝሓቆፈ እዩ። ምሁራት ኣካላት ኣለዉ፣ ናይ ቀደም ተጋደልቲ ኣለዉ፣ ኩሉ ደቂ ኣንስትዮ ኣለዋ። ብፍላይ ከዓኒ እዚ ቃልሲ እዚ ምሁራትን ምኩራትን ከዓኒ ዘሳተፈ ኮይኑ፣ ስለዚ ከም ኣብ ናይ ወፃኢ ጉዳያት ኢልና ሒዝናዮ ዘለና ምሁራትን ምኩራትን ኣምባሳደራት ዝነበሩ፣ ነፍሱ ይምሓር ከማን ኣምባሳደር ኣፈወርቂ ብርሃ ኣብ ዝቕርብ ግዜ ዓሪፉ ኣብታ ኮሚቴ እዩ ነይሩ። ስለዚ እቲ መፅናዕትና ንገብሮ ከዓኒ መፅናዕቲ ናይ ሱዳን ይገብሩ፣ ናይ ኢትዮጵያ መፅናዕቲ ዝገብሩ ኣለዉ፣ ናይ ሱዳንን ናይ ሚድል ኢስትን ዝገብሩ ኣለዉ። ኣብ ውሽጢ ኤርትራ ከዓኒ እንታይ እንታይ ይግበር ከም ዘሎ ከዓ መፅናዕቲ ዝገብሩ ኣለዉ። ስለዚ ንሕና እቲ ናይ ዲፕሎማስያዊ መስርሕ ክንሪኦ ከለና ካብተን ሃገራት እንታይ ንጥቀም፣ ካልኣይ ከዓኒ ካብተን ሃገራት እንታይ ንጥቀም፣ ናሽናል ኢንተረስትና እንታይ እዩ፣ ኣብ ርእሲኡ እውን ጉድኣታት ናብ ህዝብናን ናብ ሃገርናን ክመፅእ ዝኽእል ከሎ ገና ኣለሊኻ ከመይ ጌርና ንሕና ካብ ጉድኣትን ሃገራዊ ጉድኣትን ህዝባዊ ጉድኣትን ምክልኻል እውን መፅናዕትታት ዝገብሩ ኮሚቴታት ኣለውና። ኣቶ ዳንኤል፣ እዚ ትብለን ዘለኻ ኣዝዩ ሞያዊ ኣተሓሕዛ ኢኹም ጌርኩም ሒዝኩሞ ዘለኹም እሞ፣ እዚ ሞያዊ መፅናዕትታት እዚ ሽዑ ናብ ህዝቢ ተመሊስኩም ከተውርድዎ ዲኹም ዋላ ኣብቲ ደፅንዐን ወይ ኣብቲ ፈፃሚ ኣካልን እዩ ክውሰን? እወ፣ ፅቡቅ ሕቶ እዩ ሓርዊ ሓፍተይ። ንሕና ኩሉ ግዜ ናይ ህዝቢ ልኡኻት ኢና። ካብ መጀመርታ ክንጅምር ከለና ኣኼባታት ተኻይዱ፣ ባይቶታት ተኻይዱ ማለት እዩ፣ ጉባኤታት ተኻይዱ፣ ህዝቢ ብወርክሾፕ ዓይነት እንታይ እንታይ እዚ ባይቶ ስራሕ ክሰርሕ ኣለዎ ተባሂሉ፣ እዚ ባይቶ ኣብ ስራሕ ተጸሚዱ ማለት እዩ። ካብቲ ስራሕ ክወሃበና ኣለዎ ዝተባህለ ከኣኒ፣ እዝን እዝን ክሰርሑ ኣለኩም ዝተባህልና ከኣኒ፣ እዚ ዝበልኩኺ ሓደ ማለት እዩ። ኣብ ናይ ሜድያ እውን ናይ ናትና ሜድያ ኣሎ። ኣብ ርእሲኡ እውን ናይ ጎስጓስ እውን፣ እቲ ውደባታት እውን ንህዝቢ ብንቕሓትን ብኣፍልጦን ተወዲቡ ነዚ ገባቲ ስርዓት ንምእላይ ናይ ኩላትና ሓይሊ ስለ ዘድሊ፣ ንኹሉ ኤርትራዊ ከኣ ክፉት ክኸውን ኣለዎ። ሃይማኖት ብዘየገድስ፣ ዓሌት ብዘየገድስ፣ ኩሉ ክፈላልየና ዝኽእል ብዘየገድስ፣ ንኹሉ ክሓቁፍ ኣለዎ ስለ ዝበሃል፣ ብኹሉ ዓይነት እዩ ስራሕ ተጸሚዱ ዝሰርሕ ዘሎ። የቐንየለይ ኣቶ ዳንኤል ወልደትንሳኤ፣ ኣወሃሃዲ ባይቶ ይኣክል ዓባይ ብሪጣንያ ካብ ለንደን። ኣብ መወዳእታ ትብሎ እንተ ደይሃልዩ ወዲኤ ኣነ። ኦኬ፣ ብጣዕሚ ጽቡቕ። ሓርጎ ሓፍተይ፣ ኣነ ብጣዕሚ ብጣዕሚ እየ ደመስግን እቲ ትሰርሕዎ ዘለኹም። ህዝብና ሓበሬታ ኣገዳሲ እዩ። ሓበሬታ ምስ ዝህሉ ንቕሓት ይህሉ፣ ንቕሓት ምስ ዝህሉ ከኣኒ ሰብ ተወዲቡ እቲ መሰረታዊ መሰሉ ንኸውሕስ እውን ዓቢ ሓይሊ ዝህቦ እዩ። ስለዚ ስራሕኪ ብጣዕሚ እየ ዝንእዶን ዘመስግኖን፣ ንብጾትኪ ከኣኒ ከምኡ ከተመስግንለይ እየ ዝደሊ። ካልእ ክብሎ ዝደሊ ኣብ መወዳእታ ማለት እዩ፣ ህዝብና ብሽም ውሸባ ተረጊጡ ኣብ ዓጸቦ ከም ዘሎ፣ ከም ዘሻቕለና፣ ንሕና እውን ስቕ ኢልና ከም ዘይንሪኦ እዩ እቲ ጥርዓንና ንዓለም ነቕርብ ከም ዘለና ክሕብረኪ ይደሊ። ኣብ ደገን ኣብ ውሽጥን ዘሎ ህዝብና ከኣኒ ንቕልጡፍ ለውጢ ሓቢርና ክንሰርሕ ክንክእል ኣለና። ሕድሪ ሰማእታትና ከነተግብር ኣለና በሃላይ እየ። ኣብ ርእሲኡ ሓንቲ ክውስኻ ዝደሊ፣ ምናልባት ኣብዚ ናይ ብኮቪድ 19 ኣብ ሱዳን ዘለዉ፣ ኣብ ኢትዮጵያ ዘለዉ፣ ኣብ ሊብያ ዘለዉ፣ ኣብ ካልእ ካልእ ሃገራት ዘለዉ ኣብ ጸገም ክበጽሑ ዝኽእሉ ሕብረተሰብና እውን ብጣዕሚ ጽቡቕ ሓገዝ እዩ ዝካየድ ዘሎ። ንመጀመርታ ግዜ ኣብ ብዙሕ ዓመታት እየ ኣብ ደንበ ፍትሒ ጸኒሐ። ንሎሚ ግዜ ግን ማዕረ ክንድዚ ገንዘብ ወጺኡ ንህዝብና ክንሕግዝ ብምኽኣልና ብጣዕሚ ኩርዓት ይስምዓኒ። ህዝብና ከኣ ነዚ ኣቓልቦ ሂቡ ከኣኒ ህዝብና ብድሕሪ ሕጂ ዝኾነ ዓይነት ክጉዳእ ከም ዘይብሉ ነንሕድሕድና እንዳተሓላለና ከኣኒ እቲ ሰማእታትና ዝወደቑሉ ዕላማ ኣቢልና ሃገርና ዲሞክራሲያዊትን ሕጋዊትን ብሕጊ ዝምራሕ ኩላትና ከኣኒ መሰልና ተሓልዩልና ከቢርና ንነበረሉ ዓዲ ንኸብል ከኣኒ ናይ ኩላትና ሓላፍነት ከም ምዃኑ ከገንዝብ ይደሊ። የቐንየለይ። ኣነ እውን የቐንየለይ። ናይ ሎሚ ኣብ ሓንቲ ዝተወሰነት ኣርእስቲ ክንዛረብ ስለ ዝደለኹ እየ እምበር፣ ብዙሕ እውን ተራኺብና ስለ ዘይንፈልጥ፣ ብዙሕ ዝዝረብን ዝንገርን ህልወኩም እዩ። ካልእ ግዜ ክምለሰኩም መብጽዓ ኣቱ። ንስኻትኩም እውን ሓበሬታ ኣብ ዝህልወኩም ኮንታክት ግበሩና እሞኒ። ንሎሚ ግን ኣብዛ ዝተወሰነት ኣርእስቲ ምስ ናይ ካልኦት ሰባት እውን ሓቲተ ስለ ዘለኹ፣ ኣብኣ ክንዛረብ እየ ኩልፍ ኩልፍ ከብለካ ጸኒሐ እሞ፣ ደጊመ የመስግነካ። ክብረት ይሃበለይ። ኣነ እውን ብጣዕሚ ክብረት ይሃብለይ፣ የቐንየለይ። ኩሉ ግዜ ንሕና ከኣ ሬዲ ኢና ንህዝብና ሓበሬታና ክንህብ፣ ነቲ ስራሕኩም ከኣኒ ናብ ዝለዓለ ደረጃ ክነብጽሖ። የቐንየለይ። የቐንየለይ ኣቶ ዳንኤል ወልደትንሳኤ፣ ኣወሃሃዲ ባይቶ ይኣክል ዓባይ ብሪጣንያ ካብ ለንደን። ክብረት ይሃበለይ። የቐንየለይ ሓረጎ ሓፍተይ። እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ንሎሚ ዘዳለናዮ መደብ ዝተኸታተልኩሞ እዩ ነይሩ። ምስ ካልኦት ኣጋይሽ ዳግም ክንራኸብ ኢና። ክሳብ ሽዑ ሰላም ቅነ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምፂ ኤርትራውያን።